ሰላም ሰላም ብሩኻት ሰማዕቲ ናይዚ መደብ ዝተኸታተልቲ። ኣብ ዝሓለፈ ግዜ ህዝበይ ሰኣን ፍልጠት ይጠፍእ ብዝብል ኣርእስቲ ክልተ መደባት ኣሕሊፈ ነይረ። ሎማዓንቲ ምስኡ ተተሓሓዘ እዩ፣ ግን ፍልይ ዝበለ ኣርእስቲ እዩ። ካብ ጉጉይ ፍልጠት ጉጉይ ጸሎት። ፍልጠትካ ጉጉይ እንተኾይኑ ጸሎትካ ከዓ ጉጉይ እዩ። ጉጉይ ጸሎት ድማ ኣብ እግዚኣብሔር ኣይበጽሕን። እግዚኣብሔር ክንፈልጥ ቃሉ እንታይ ይብል፣ መን ይጽሒፍዎ፣ ሰብ ዝወሰኾ ድዩ ወይስ ሰባት ምስ ኣምላኽ ዝነበሩ ካብ መንፈስ ቅዱስ ኮይኖም ነቲ ቃል ሓቂ ዝመሃርዎ ክንፈልጥ ከዓ ክንክእል ኣለና። ኩሉ ኣብ ቤት ኣምላኽ ዘሎ ጽሑፍ ናይ ኣምላኽ ኢልካ ትብል ትኾንካ ብዙሓት ባዕላቶም ዝደረስዎ መሊእ እዩ። መጽሓፍ ቅዱስ ነቢያት ናይ ብሉይ ኪዳን ክርስቶስ መጺኡ ተዛረቦ ኣብ ወንጌላት፣ ብድሕሪኡ ኸ እቶም ምስ ክርስቶስ ዝነበሩ ዝጸሓፍዎ መልእኽታት ተወዲኡ። ካብኡ ተወሳኺ ትውስኽ፣ መዓት ይውስኸልካ፣ መዓት ይውስኸልኪ። ዝኾንካ ኹን። ስማዕ፣ ብፍላይ ድሕሪ 100 ዓመተ ምህረት ኣብ ቤት ኣምላኽ እዚ ዘይበሃል ጋርቤጅ ጉሓፍ ኣትዩ መዓት ጽሕፈታት። ስማዕ፣ የሱስ ክርስቶስ ኣብ ነቢያት ተመስሪቱ ነቲ ቃል ተዛሪብዎ። ኩለን ጽሑፋት ብዛዕባ እየን ዝዛረባ ኢሉ። ወንጌል ዮሃንስ ምዕራፍ 5፣ ሉቃስ ምዕራፍ 24 ተዛረብና ኣይትረስዕ፣ ኣይትረስዕ። ሕራይ ንሳቶም ከ በቲ ጽሑፍ ጎይታ ዝሓደገሎምን ነቢያት ተዛረብዎን ኣሚኖም ንዕኡ ኸዓ ኣገልጊሎም ሓሊፎም። ሎሚ ኸ መርምር። ካብ ጉጉይ ፍልጠት፣ ጉጉይ ጸሎት፣ ጉጉይ ግብሪ ይስዕብ። በዚ ርእሲ እዚ ክንመሃር ኢና። ኣብቲ መጨረሻ ሓደ ደቂቕ ክትርፎ ከሎ ግና ንሕሙማት፣ ማእሰርቲ፣ ናይ ኣጋንንቲ፣ ናይ ጸልማት ባዕልኹም ብዝኣተኹሞ እንዳ ጀላጢ፣ እንዳ ጠንቋሊ፣ እንዳ ፈላጢ ኸይድኩም ንኣምላኽ ኣቕኒዕኩም ኣብ ርእስኹም መከራ ዘምጻኹም ክታብ ዕጣን ክትብል ትውዕል እዩ፣ ትውዕል። ንዓኻ መርገም ኣለካ፣ ተመለስ ናብ እግዚኣብሔር። ብጀካ ፈጣሪ ፍጡር ዘምልኽ ይርገም። ኣብ ገዛኺ መርገም ዘእትኹ ክታብ ወዲ ክታብ ናይ ኣምላኽ ኣምሲሉ ሚካኤል ገብርኤል ጽሒፉ ሓሶት። መድሓኒ ሓደ እዩ፣ በጃ ዝሓለፈ ደሙ ዘፍሰሰ ኣብ መስቀል ተሰቕለልኪ ዕዳኻ ዝኸፈለ ክርስቶስ የሱስ ጥራይ። ኣብ መንጎ ኣምላኽን ሰብን ሓደ ማእከላይ ዓራቒ ብወገን ኣምላኽ ፍጹም ኮይኑ ከተዓርቐና ብቕዓት ዘለዎ፣ ብወገን ሰብ ስጋ ለቢሱ ዝድንግጸልና ፍጹም መንደለይ ብዘይክኡ ወላ ሓደ የለን። ብኡ ሕድገት ሓጢኣት ኣሎ፣ ብኡ ህይወት ኣሎ፣ ብኡ ምድሓን ኣሎ። ስለዚ ክትፍወስ ካልእ ሕማም እውን እንተኾነ ሽም የሱስ ኣብ ልዕሊ ኩሉ ስልጣን ኣሎ፣ ስልጣን ኣሎ፣ ስልጣን ኣለዎ ስሙ። እመን፣ እመን። እምበኣር ካብ ጉጉይ ፍልጠት ጉጉይ ጸሎት ብዝብል ኣርእስቲ እግዚኣብሔር ክምህረና ክንጽሊ ኢና። ጎይታ ስለ ህያው ቃልካ ተመስገን። ካብ ዘለኣለም ዘለኣለም ስምካ ይባረኽ። እግዚኣብሔር ኣብ ዘይትእውዶ ህዝቢ ሓንቲ ክትገብር ኣይትኽእልን ኢኻ። ርእሱ ኣብ ዘይሃበካ ወላ ሓንቲ ክትዓዪ ኣይትኽእልን ኢኻ። ኣብቶም ናባኻ መጺኦም ብኣኻ ንኣምን ዝበሉ ግና ካብ መርገም፣ ካብ ሸይጣን፣ ካብ ጸልማት ከተናግፎም እሙን ኢኻ። ስለዚ ኣብ መንጎ ኣምላኽን ሰብን ክርስቶስ ተዋሂቡና እዩ። ወዲ ተዋሂቡና፣ ህፃን ተወሊዱልና፣ ወዲ ተዋሂቡና። እናሃብካዮ ምቕባል ዝኣበዩ ብዙሓት እዮም። ሎሚ ናብኡ እንተ ደኣ መጺኦም ኪዳን ምስኦም ስለ ተኣቱ ኣብ ህይወቶም ዝገጥሞም ዘበለ ንዝሓቱኻ ንኽትምልሽ ኣምላኾም ኢኻ። ኣብቲ ርእሱ ዘየግዛኣካ ግን እንታይ ክትገብር ትኽእል? ከም እግዚኣብሔር ከም ፈጣሪ ትምግብ ትሓሊ። ካብኡ ተረፈ ኣብቲ ፍቓዱ ዓሚፅካ ስለ ዘይትኣቱ ኣብቶም ርእሶም ዘግዝኡኻ ስራሕካ እሙን ስለ ዝኾነ ነመስግነካ። ሕጂ ድማ ካብ ጉጉይ ፍልጠት ጉጉይ ጸሎት ክንመሃር ከለና እዚ ሓቂ እዚ ንኣሕዋተይ ንኣሓተይ፣ ነቦይ፣ ነደይ ከተብርሃሎም እጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብኢየሱስ ክርስቶስ ስም ኣሜን። ስምዑ፣ ብዝመስሎም ጸልዮም፣ ትምኒት ጸልዮም፣ ዝስምዖም ጸልዮም ብዙሓት። እንታይ ኮይኑ ደኣ እግዚኣብሔር ዘይምልሸሎም? እግዚኣብሔር ከም ቃሉ እዩ። ካብ ቃሉ ሓንቲ እኳ ኣይትወስኽ፣ ካብ ቃሉ ሓንቲ እኳ ኣይትነኪ። ዘዳግም 4፣ ምሳሌ ምዕራፍ 30፣ ኣይትወስኽ ኣይትነኪ። ምሳሌ ምዕራፍ 30 እንታይ ድዩ ዝብል? ትውስኽ ይውስኸልካ። ራእይ ዮሃንስ ከ ምዕራፍ 23፣ ኣብዚ ተጻሒፉ ዘሎ ዝውስኽ መዓት ክውስኾ እዩ። ዘጉድል ከ ይጎድሎ። ስማዕ፣ እግዚኣብሔር ከማኻ ከይመስለካ፣ ከማኺ ከይመስለኪ። ኣምላኽ ኣማልኽቲ እዩ፣ እሱ ዓብዪ እዩ። ምሳሌ 30 ካብ ቁጽሪ 2፣ ብርግጽ ካብ ዝኾነ ይኹን ሰብ ኣነ ደንቆሮ እየ፣ ፍልጠት የብለይን ማለት እዩ። ኣእምሮ ሰብ የብለይን ማለት ሲ፣ እቲ ትኽክለኛ ከስተውዕለሉ ዝኽእል ኣእምሮ የብለይን ኢሉ ባዕሉ። ጥበብ ኣይተምሃርኩን፣ ናይ ቃል ኣምላኽ ጥበብ፣ ፍልጠት እቲ ቅዱስ የብለይን። ክህልዎ ኣሎ። ናብ ሰማይ ዝደየበ መን እዩ? ናብ ሰማይ ዝደየበ እሞ ዝወረደ መን እዩ? እዚ እኮ ብሉይ ኪዳን እዩ። ግን ናብ ሰማይ ደይቡ ንማርያም መግደላዊት ኣብቲ መቃብር ኣይተንኪኒ፣ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ኣይደየብኩን እሞ ኣይተንኪኒ ኢሉ ደይቡ። ድሓርከ ኣጋ ምሸት መጺኡ። ወንጌል ዮሃንስ ምዕራፍ 20፣ ናብ ሰማይ ዝደየበ እሞ ዝወረደ መን እዩ? ኣይፈለጦን። ንንፋስ ኣብ ዕንኩ ዝኣከበ መን እዩ? እግዚኣብሔር እዩ። ንማያት ኣብ ክዳኑ ዝቆጸሮ መን እዩ? ኣብ ክዳን ይቁጸር ማይ? ይኽእል ግን እግዚኣብሔር። ንብዘሎ ወሰናት ምድሪ ዘጽንዐ ኸ መን እዩ? እግዚኣብሔር። እንታይ እዩ ስሙ? ይሓተካ ኣሎ፣ ይሓተክ ኣሎ። ስም ወዱ ኸ እንታይ እዩ? እዚ ዶ ትፈልጥ ኢኻ? ለካ ወዲ ኣምላኽ ካብ ጥንቲ ከም ዝነበረ ምስክር እዩ ጽሑፍ እዚ። ቃል ኣምላኽ ኢሉ ሽዑ ብዘሎ ኩሉዕ እዩ። ንሱ ነቶም ናብኡ ዘዕቆቡ ዋልታኦም እዩ። ከይዘልፈካ፣ ሓሳዊ ኮይንካ ከይትርከብ፣ ናብ ቃሉ ሓንቲ እኳ ኣይትወስኽ፣ ኣይትወስኽ ይብል ኣሎ። እምበኣር ፍልጠት የብለይን ኢሉ፣ ንስኻ ግን ይፈልጥ እየ እናበልካ ዘይትፈልጥ። ንዓይ ንዓኻን እዩ ትምህርቲ ክኾነና ትሕትና ገይሩ ዝዛረብ ዘሎ። ሕራይ ትፈልጡ ዲኹም እግዚኣብሔር ከም ፈጣሪ ምስ ሰብ ክመላለስ ከሎ፣ ከም ገዛኢ፣ ከም እግዚኣብሔር ንዓለም ከመሓድር ከሎ፣ ከም ኣምላኽ ከ ኣብቶም ዝመልኮም ህዝቢ ብፍሉይ ክዓዪ ከሎ በበይኑ ከም ዝኾነ ትፈልጡ ዶ? ክደግማ እየ። ከም ፈጣሪ ንኹሉ ፍጥረት ህይወት ዘለዎ ኣእዋም ኣሎ፣ እንስሳ ኣሎ፣ ዓሳ ባሕሪ ኣሎ፣ ሰብ ኣሎ፣ ንኹሉ ከም ኣቦ ዝምግብ መጋቢ፣ መጋቢ እዩ። መጋቢነቱ ኣብ ኩሉ ፍጥረቱ። ደሓርከ ገዛእነቱ ኸ ኣብ ኩሉ ሰማይን ምድርን ዝገዝእ እዩ። ገዛእነቱ ይገዝእ፣ ኣብቲ ዘድልዮ ከም ድላዩ ይገብር። ብፍላይ ምስቶም ህዝቡ ኪዳን ምስኡ ዝኣተው፣ ምስኦም ተተሓሓዘ፣ ዋላ ኣብ ዓለም ይኹን ኣብቶም ምስ ህዝቡ ርክብ ዘለዎም ሰባት ጉዳይ ኣሎ። ኣብ ዝኾነ ኣይኮነን። ምኽንያቱ እግዚኣብሔር ከጉህይዎ ከለዉ ደቂ እስራኤል ብኣሶር ገይሩ ሸበጥ ሸጥ የብሉ፣ ብባቢሎን ገይሩ ቀጾም። ደሓርከ ንሳቶም ይዕምፁ እሞ እንታይ ይገብሮም? ንዓኣቶም ምስቲ ህዝቢ ኣምላኽ ርክብ ዘለዎም ኣብኣቶም ድማ ሕነ ይፈዲ። እዚ ኣብ ጽሑፍ ፍሉጥ እዩ። ኣበይ? ኢሳያስ 10 ጽሑፍ እዩ። ኤርምያስ 25 ክሳዕ 27 ምዕራፍ ዘሎ ክሳዕ 29 ብዛዕባ ባቢሎን ተዛሪቡ እዩ። ኣብ 51 ከ ሕነ ክፈዲ እዩ ንባቢሎን ይብል። ስምዑ፣ ምስቶም ምስ ህዝቡ፣ ምስቶም ኪዳን ዝኣተወሎም፣ ሕጂ ኸ ኣብ ቤተ ክርስቲያን፣ ምስ ቤተ ክርስቲያን ከዓ ጉዳይ ኣሎ። ምስኣ ብዝተተሓሓዘኸ ኣብ ዓለም ዘለዉ ዋላ ነገስታት ይኹኑ መሳፍንቲ ጉዳይ ኣለዎም። ምስ መን ርክብ ዘለዎም? ምስታ ቤተ ክርስቲያኑ። ጳውሎስ ነቶም ህዝቢ ኣምላኽ ከሳጉጎም ከሎ ኣብ ሰማይ ኮይኑ ንምንታይ ትሰጎኒ ኢሉ። ዋይ ስለምንታይ? እቶም ህዝቡ ምስኡ ርክብ ኣለዎ። ደቂ እስራኤል ዝንዕቕ ንኣምላኽ ምንዓቕ እዩ። ዋይ ንስሙ ኣብኦም ዘንበረ ኪዳን ከዓ ምስኦም ዝኣተወ ስለ ዝኾነ ኣምላኾም እዩ። ንኹሉ ኣምላኽ ይኮን። ኣብ ምድሪ ብዙሓት ኣማልኽቲ ኣለዉ። ኣምላኽ ዘይመልኮም ካልኦት ኣማልኽቲ ዝመልኩ ኣብኣቶም ከም ፈጣሪ ከም ገዛኢ ይዓይ፣ ከም ኣምላኽ ኣይዓይን እዩ። ኣምላኽ ካ ጌርካዮ ዶ? የሱስ ክርስቶስ ክንቅበሎ ከለና እኮ ካብ ኢድ ሰይጣን ምስ ወፃና መድሓኒና ጥራይ ኣይኮነን፣ ጎይታና ከዓ ንገብሮ፣ ኣምላኽና ንገብሮ ባዕልና ብምርጫና። ከመይ ፍቓድ ኣለና? ኣብ ፍቓደይ ግዛእ፣ ኣብ ፍቓደይ ምለኽ፣ ኣምላኸይ ኩን። ቶማስ እንታይ ኢሉ? ኣብ ምዕራፍ 21 እንታይ ኢሉ? ኣይኣምንን እየ ኢልዎም ምስኦም ስለ ዘይፀንሐ። ድሓር መፂኡ ዳግማይ ትንሳኤ ተባሂሉ ዝፅዋዕ ኣብ ካልኣይቲ ሰንበት ተንስኣላ ኣብታ ሰሙና ቶማስ ንዓበል ምእንታኻ መፂአ ኣለኹ፣ ጎድነይ ኣእዳወይ ኣእጋረይ ርአ ርእይዎ፣ ጎይታይን ኣምላኸይን ኢልዎ። ንስኻ ሳላ ዝረኣኻ ኣሚንካ፣ እቶም ከይረኣዩ ዝኣምኑ ግና ብፁዓን እዮም። ጎይታይን ኣምላኸይን። የሱስ ኣምላኽካ እንተዘይጌርካዮ ካልእ ኣምላኽ ክመልከካ እዩ። ኣብዚ ምድሪ ዘሎ ሰብ ወላ ሓደ ብዘይ ኣምላኽ የለን። ዋላ እቲ ዘይኣምን ኣምላኽ የለን ዝብል ዝመልኮ ሓይሊ ኣለዎ። ገሊኦም ገንዘብ እዩ ኣምላኾም፣ ገሊኦም ሰበይቲ እያ ኣምላኾም፣ ንሰበይቲ ዝግዝኡ፣ ገሊኦም ከ ንኸብዶም ኣምላኾም ከብዶም፣ ፊልጵ ምዕራፍ 3፣ ገንዘብ ኣምላኾም፣ ማቴዎስ 6፣ ቀዳማይ ጢሞቴዎስ 6፣ ክልቲኡ 6፣ ማቴዎስ ምዕራፍ 6፣ ቀዳማይ ጢሞቴዎስ ምዕራፍ 6። ህደም ዝበሎ ንጢሞቴዎስ ንገንዘብ ዝነብሩ፣ ስማዕ፣ ሓደ እዩ ኣምላኽ ኣለካ። ገሊኦም ምድሪ ኣምላኾም፣ ንምድሪ የምልኹ። ኣምላኽ ይውግድዎ ዶ? ሽዑ ዘምልኾ ምስ ሰኣኑ ኣብ ሓደ ናይ ፖለቲካ ስርዓት ይኣምኑ። ንሱ እዩ፣ ንሱ እዩ ኣምላኾም። ወይ ኣብ ፍጡር ኣብ ካልእ ዓለማት ተኸድኩም ኣእዋም ዘምልኹ ኣለዉ፣ ተመን ዘምልኹ ኣለዉ፣ ገባል ዘምልኹ ኣለዉ፣ ኣኽራናት ዘምልኹ ኣለዉ፣ ወሓይዝ ዘምልኹ ኣለዉ። ጣዖት ሰሪሖም ከ ኣምላኸይ ዝብሎ በብዓይነቱ ናይ ውግእ ኣምላኽ፣ ናይ መፍረ ኣምላኽ ክብሉ ዝውዕሉ ኣለዉ። ስማዕ፣ ስምዒ፣ ኣምላኽካ እንተዘይጌርካ ኣይእውደካን እግዚኣብሔር፣ ካልእ እዩ ዝእውደካ። ፈጣሪኻ ድዩ ኸ? እወ። ንፍጥረቱ ኸ? እግዚኣብሔር ሕያዋይ መጋቢ እዩ። ፀሓይ የብርቕ፣ ዝናብ የዝንብ። መብዛሕትኹም ጣዖት እናምለኽኩም፣ እንዳ ጠንቋል እናኸድኩም፣ ናብ ፈላጢ እናኸድኪ፣ ዕጣን ጌርኪ፣ ሻሕሻሕ እናበልኪ፣ ግደፍ እስከ ይትረብሸኒ እናበልኪ፣ ንሓደ ዘይረአ ጋኒን ፍልይቲ ፍንጃል እናቐረብኪ፣ እናተቐረበ ስኻ ድማ ሰብኣይ ስቕ ትብል፣ ጋኒን ኢኻ ተምልኽ ዘለኻ። ኣብ ልዕሌኻ ኣምላኽ ኣይመልኽን። ድሓር ሽግር ምስ መፀካ፣ ኣታ ኣምላኽ እንታይ ገይረካ? ኣታ ኣምላኽ እንታይ ወሪዱካ ዘሎ? ዘይትረድኣና ትብል። ኣምላኽካ ጌርካዮ ዲኻ? ኣይገበርካዮን። ኣባኻ ኣይእውድን እዩ። ተነሳሕ፣ ነቲ ጣዖት ደርብዮ። ምስ ደርብኻዮ ናብ ኣምላኽ ተመለስ። ንሱ ኣምላኽ ኣማልኽቲ እዩ። ካብቶም ዝሕይሉኻ ኣማልኽቲ ከድሕነካ እዩ። ንሱ ኣምላኽ ኣማልኽቲ እዩ። መን? የሱስ ጎይታ ጎይቶት እዩ። ኣብ ልዕሊ ኩሉ ምልኪ ሂብዎ። ኣበይ ንረኽቦ? ወንጌል ዮሃንስ 17 ፍቕዲ 1ን 2። ኣብ ልዕሊ ኩሉ ስጋ ዝለበሰ ምልኪ ሂብዎ። ኩሎም ይግዝእዎ ኣለዉ ይብል። ቀዳማይ ጴጥሮስ ሳልሳይ ምዕራፍ ቁፅሪ 23ን 24። ኩሎም መላእኽቲ ይስገድሉ ኢሉ ዕብራውያን 1:6። ኣብቲ ምሕኩልቲ ድማ ጎይታ ጎይቶት ንጉስ ነገስታት ተፃሒፍዎ ኣሎ። ራእይ ዮሃንስ 19 ካብ 11 ክሳብ 14። ኣብ ልዕሊ ኩሉ ይመልኽ ንሱ። ርእሲ ነገስታት ምድሪ ኸ ኢልዎ ራእይ ዮሃንስ ምዕራፍ 1 ቁፅሪ 4 ስጋዕ 6። ርእሲ ነገስታት ንሽሙ ኣብ ልዕሊ ኩሉ ልዕል ኣቢሉ ኣብ ልዕሊ ኩሉ ሕልቅነትን ሽመታትን ጎይትነትን ዝስመ ዘበለ ስምን መሰርኣሶ እታ ማሕበሩ በዚ ስም እዚ ክትዓይን ማሕበሩ ወፍይዎ። ኣብ ሰማይን ኣብ ምድርን ስልጣን ተዋሂብኒ ኣሎ፣ ስለዚ ኺዱ ኢልዎም ንሃዋርያት። ኣጋንንቲ ውፅኦም፣ ካብኦም ዝዓቢ ሓይሊ ኣጋንንቲ ዘምልኽዎም፣ ከምልኽዎም፣ ከፍርህዎም ጸንሑ። ሳላ የሱስ ተናጊፎም ብዙሓት ማእሰርቶም ተበጢሱ፣ መርገሞም ተሰይሩ። ንሃዋርያት ምስ ለኣኹ፣ ስማዕ፣ ብፈጣርነቱ ኣምላኽ ፀሓይ የብርቕ፣ ዝናብ የዝንብ፣ ንሓጥኣንን ጻድቃን። ኣበይ ንረኽቦ እዚ? ማቴዎስ ምዕራፍ 5 ካብ 42 ክሳዕ መወዳእታ ኣንብቦ። ንሓጥኣንን ንጻድቃንን። ሮሜ ምዕራፍ 2 ካብ 4 ስጋዕ 6። ዓቃል ሕያውነቱ ለውሃቱ ጸዋር ምዃኑ ዶ ትንዕቕ ኣለኻ? ናብ ንስሓ ክትበጽሕ እንተትጸበየካ፣ ስምዒ፣ ክትበልዒ፣ ክትሰቲ፣ ክትኣቱ፣ ክትወጽእ ከለኻ፣ ተመርዒኻ ክትወልድ፣ ትፋረ፣ ትሃንጽ፣ ትነድቕ፣ ናብዚ ነጀው ትብል። ዋይ! እግዚኣብሔር ከም ብፈጣርነቱ ሕያዋይ መጋቢ እዩ። ፀሓይ፣ ማይ፣ ንፋስ፣ ብመግቢ ዝመጽእ ጥዕና እናሃበ፣ እቲ ምድሪ ክትገብሮ ዝግባኣካ ክትገብር ስቕ ኢሉ ዝርእየካ ዘሎ ክትበልዕ ኢሉ ይኮነን፣ ክትሰቲ ኢሉ ይኮነን። እንታይ ደኣ፣ ሓደ መዓልቲ ዶ ናብ ንስሓ ይመጽእ ይኸውን? ኣምላኹ ዶ ይገብረኒ ይኸውን? ጎይትኡ ዶ ይገብረኒ ይኸውን ኢሉ እዩ። ብፈጣርነቱ ንኹሉ ፍጥረት እዩ ዝምግብ። ግብሪ ሃዋርያት 14፣ በዓል ጳውሎስ ነቶም ጣዖት ከምልኹ ጸንሕዎም ኣብ ልስጥራን ኢቆኒምን ንሓደ ኣእጋሩ ዝሓመመ ብሽም የሱስ ተንስእ ምስ በልዎ ምስ ሓወየ ገሪምዎም። እንታይ ኢሎም? ኣማልኽቲ እምበሪ በርኣያ ስጋ ወሪዶምና ክስውኡሎም። ኣታ ደው በል፣ ንሕና ድማ ከማኻትኩም ዝፍጥረትና ሰብ ኢና። ናብቲ ሰማይን ምድርን ኩሉ ኣብኡ ዘሎን ዝገበረ እግዚኣብሔር ክትምለሱ፣ ነቲ ፈጣሪ ጽቡቕ ክገብረልኩም ጸንሐ፣ እዚ ኩሉ ጣዖት እናኣምለኽኩም። ምስናይ እዚ ግና ርእሱ ብዘይ ምስክር ኣይሓደገን። ንኸብድኹም ጽቡቕ እናሃበ፣ ዝናብ ፍርያት እናሃበ፣ ብዘይ ምስክር ርእሱ ኣይሓደገን ኢሎም። ኣበይ? ኣብ ግብሪ ሃዋርያት ግዲ። ኣብ ግብሪ ሃዋርያት ምዕራፍ 14። እግዚኣብሔር ተመስገነ ይኹን፣ ስሙ ብሩኽ ይኹን። መጋቢ እዩ ንሱ። ሕያዋይ ብፈጣርነቱ ብለካ ኣለኹ። ብገዛእነቱ ኸ ሰማይን ምድርን ዘመሓድር ድላዩ ዝገብር። ኣብቶም ርእሶም ዘየግዝእዎ ኸ ወላ ሓንቲ ኣይገብርን። ይምግበካ፣ ይምግበኪ፣ ናብ ንስሓ እንተመጻኻ ኣምላኽካ ክሳዕ ትገብሮ ይጽበ። ደቂ እስራኤል ኪዳን ኣትዮም እዮም፣ ኣምላኾም ገይሮም ወሲዶም። ንሳቶም ከ ህዝቡ፣ ኩሉ ህዝቢ ህዝቢ ኣምላኽ ኣይኮነን፣ ኣይኮነን። ካብቲ ህዝቡ ዲኻ እስኻ? ሕሩይ ወለዶ፣ ዘይተማሕረ ዝነበረ ዝተማሕረ፣ ናብ እግዚኣብሔር ናብ ደንበ ኣምላኽ ዝኣተወ ዲኻ ወይስ ዲኺ? ፈጣሪ ንኹሉ ይምግብ። ገዛኢ ኣብ ልዕሊ ኩሉ፣ ኣብ ልዕሊ ሸይጣን ከይተረፈ ገዝእ፣ ኣብ ልዕሊ ኩሎም ኣማልኽቲ ይገዝእ። ግን ንዕኡ ኣብ ዘምልኽዎ ሰባት፣ ንዕኡ ኣብ ዘምልኽዎ ሰባት ኢድ የብሉ። ብምንታይ ግን ኢድ ኣሎ? ብመግቢ፣ ብምክንኻን ይከናኸን ንኹሉ ፍጥረቱ። ኣብቲ ርእሱ ዘይሃቦ ህዝቢ ግና ሓንቲ እኳ ኣይገብር። ጠፍእ ትጠፍኢ፣ ነቲ ተምልኽዮ ንዕኡ ባሪኡ ትኾን። ንዘምለኽካዮ ንዕኡ ባሪኡ ክትከውን ኢኻ። ስማዕ፣ ሎሚ ናብ ክርስቶስ እንተዘይመጺኻ ካልእ ኣምላኽ ይመልከካ ኣሎ። ንሰብ ኤፌሶን እንታይ ኢልዎም? ሓለቓ ስልጣን ኣየር ማለት ሰይጣን ኣብቶም ደቂ ዘይምእዛዝ ዝገብር ዘሎ፣ ከም ባህሊ ዓለም ትኸዱ ነይርኩም። ወንጌል ምስ ነገርናኩም ግና ናብ ክርስቶስ መጺኹም፣ ጣዖታትኩም ደርቢኹም። ንሰብ ቆሮንጦስ ከ ቀደም ከይኣመንኩም ከለኹም ናብቶም ዓባሳት ጣዖታት እናተመራሕኩም ትኸዱ ነይርኩም። ሕጂ ኸ ብወንጌል ድሒንኩም፣ ጣዖት እናምለኽኩም ትራኸሱ ዝነበርኩም፣ ወንጌል ምስ ሰበኽናልኩም ንክርስቶስ ጎይታኹም ጌርኩም፣ ሓጺብኩም ኣንጺህኩም ኢልዎም። ኣበይ? ቀዳማይ ቆሮንጦስ ምዕራፍ 6 ካብ 9 ክሳዕ 11። ቀዳማይ ቆሮንቶስ 12 ካብ 1 ስጋዕ 4 ጣዖት የምልኹ ነይሮም። ሰብ ተሰሎንቄ ኸ ካብ ጣዖታት ናብ ኣምላኽ ከመይ ጌርኩም ከም ተመለስኩም ትዝክርዎ ኢኹም፣ ወንጌል ምስ ነገርናኩም ኢሎም። ኣበይ? ቀዳማይ ተሰሎንቄ ምዕራፍ 1 ካብ 9 ክሳዕ 12። ስማዕ፣ ኣምላኽካ ዘይገበርካያስ ኣብ ልዕሊኻ ክመልኽ ኢልካ ትሓስብ? ሸይጣን ይመልከካ እምበር፣ ኣጋንንቲ የፍርኹም። ነቶም ትግዝኦም ከፍርኹኻ ክነብሩ። ብዘይካ ንኣምላኽ ካልእ ኣምላኽ ተምልኽ ክትሰዓር ክትጠፍእ ኢኻ። ንስኻን ዓሌትካን፣ ንስኽን ዓሌትክን ክትበርሱ ኢኹም። ክትበርስ ኢኻ ብለካ። ብዘይካይ ካልኦት ኣማልኽቲ ኣብ ቅድመይ ኣይሃልውኻ። ኣነ እግዚኣብሔር ቀናእ ኣምላኽ እየ። ሰሚዕኩም ዶ? ፍጥረት ዝፈጠረ ኣምላኽ እዩ። ስለዚ ብፈጣርነቱ ንኹሉ ይምግብ፣ ንኹሉ ይሓሊ። ብገዛእነቱ ኸ ኣብ ኩሉ እኳ ዝገዝእ እንተኾነ፣ ሰይጣን ግና ገዛእ ናይዚ ዓለም እዚኣ ተባሂሉ ኣሎ። ኣምላኽ ናይዚ ዓለም እዚኣ ተባሂሉ ኣሎ። ኣበይ? ገዛእ ናይዚ ዓለም እዚኣ ወንጌል ዮሃንስ 12። ኣምላኽ ናይዚ ዓለም እዚኣ ኸ ካልኣይ ቆሮንጦስ ምዕራፍ 4። ገዛእ እዩ ኣምላኽ። ሓለቓ ስልጣን ኣየርከ ኤፌሶን ምዕራፍ 2። ሓለቓ እዩ፣ ገዛእ እዩ፣ ኣምላኽ እዩ። ብዘላ ዓለም በቲ እኩይ ተታሒዛ ኣላ። ንኣምልጥ፣ ንኣምላኽካ፣ ንኣምላኽ ኣቦ ጎይታና የሱስ ክርስቶስ ኣምላኽካ ግበሮ። ናብ ኣምላኽ ክትምለሱ ንምዕደኩም ኣለና ኢሉ። ኣበይ? ነቶም ናይ ኢቆኒምን ናይ ልስጥራን ዝነበሩ ጣዖት ዘምልኹ ክስውእሎም እኳ እዮም መፂኦም። ኣምላኽካ ድዩ? ኣምላኽ ናይ የሱስ ክርስቶስ ኣምላኽ። የሱስ ኣምላኽ ኣለዎ ዶ ትብል ትኸውን። ንሱ ኣምላኽ እዩ እሞ ስጋ ለቢሱ ፍቓዱ ነብኡ ስለ ዘረከበ ግና ኣምላኽ ኣብ ልዕሊ ኣሎ። ብፍቓዱ ተመላለሰ። ኣምላኽ ማለት መላኺ ማለት እዩ እሞ ኣብ ልዕሊኡ ክመልኽ ኣበይ? ኣብቲ ስጋ ዝለበሰ። ንስኻ ካብ ዘለኣለም ኣምላኽ ድዩ? እወ፣ ግን ፈትዩ ርእሱ ከትሕት መሪፁ። ኤፌሶን ፊልጲ ምዕራፍ 2 ካብ 5 ክሳዕ 11። ኩሉ ብርኪ ብኡ ምእንቲ ክሰግድ ብየሱስ ኣቢሉ ናብ ኣምላኽ ክመጽእ። ካልእ ዝመለኾ ህዝቢ ካልእ ይመልከካ ኣሎ። እንተመገበኪ፣ እንተሓለየልካ፣ ፀሓይ እንተብርቐልካ፣ መዓስ እያ እዛ ጓለይ ናብ ንስሓ ትመጽእ? መዓስ እዩ ዝወደይ ናብ ንስሓ ዝመጽእ እናበለ እዩ። ሰምዕ ደለኻ? ኪዳን እንተዘይኣቲኻ ምስኡ ብደም ክርስቶስ ኣብ ብሉይ ኪዳን ከዓ ኣምላኽኩም ክኸውን እየ ኢልዎም ብሙሴ ገይሩ። ንሕና ከዓ ሕራ ኢሎሞ። ኣብቶም ደቂ እስራኤል ፍሉይ ምልኪ ኣሎ፣ ኣብ ኩሉ ኣይኮነን። ፈጣርነቱ ኩሉ እዩ፣ ገዛእነቱ ኩሉ እዩ። ኣምላኽነቱ ግን ንመን ተምልኽ፣ ንመን ትግዛእ፣ ንመን ፍቓድካ ትህብ ወሳኒ እዩ። ንቓሉ ዘይትእዘዝ ኣምላኽ ኣምላኽ ትብል፣ ብክርስቶስ ናብ ኣምላኽ ዘይተመለስካ ካልእ ኣምላኽ እናመለኸካ ኣምላኽ ኣምላኽ ሓሶት፣ ሓሶት። ኣንብቦ እንዶ ዘፀኣት ምዕራፍ 4፣ ዘፀኣት ምዕራፍ 6 ደቂ እስራኤል ኣምላኾም ከመይ ኢሉ እዩ ኮይኑ? ሰሚዕካ ዶ? ኣስተውዕል፣ ኣስተውዕሊ። ዘፀኣት ክንደይ ኢለ? ምዕራፍ 6 ከም በልኩም ከምዚ ይብል፣ ካብ 6፣ ካብ 5፣ ኣነ ድማ ቁዝማ እቶም ግብፃውያን ባሮት ዝገበርዎም ደቂ እስራኤል ሰሚዐ ኪዳነይ ዘከርኩ። ምስ መን ዝኣተዎ ኪዳን? ምስ ኣብርሃም። ብኪዳን ኪዳን ዘለዎም። ስለዚ ንደቂ እስራኤል በሎም፣ ኣነ እግዚኣብሔር እየ። እግዚኣብሔር ኣብ ኩሉ፣ ኣብ ልዕሊ ኩሉ ዝገዝእ እዩ። ግን ኣነ ኣምላኽኩም እየ ከዓ ክብሎም ሕጂ። ኣነ እግዚኣብሔር እየ። ካብ ትሕቲ ኢድ ከቢድ ዕዮ ግብፃውያን ከውፃኩም እየ፣ ካብ ባርነቶም ከዓ ሓራ ከውፃኩም እየ። ብዝርጋሕቲ ቅልፅምን ብዓበይቲ ፍርድታትን ከድሕነኩም እየ። ምድሓን ሽዑ እንታይ ክትኮኑ? ህዝበይ ክትኮኑ ድማ እወስደኩም፣ ኣምላኽ ከዓ እኾነኩም። ኣብ ልዕሊ ኩሉ ዝገዝእ እግዚኣብሔር ሲ ነቶም ጣዖታት ግብፂ ሰይሩ ሰባቢሩ፣ ነቶም ዝሕይልዎም ዝነበሩ ነገስታት ግብፂ ኣብ ባሕሪ ኤርትራ ጥሒሉ፣ ነዞም ፍሉያት ህዝቢ ኣምላኾም ክኸውን ዝመረፅዎ፣ ንስኹም ህዝበይ፣ ኣነ ኸ ኣምላኽኩም። ሎሚ ብዙሓት ኣማልኽቲ ኣለዉ። ንኣማልኽቲ ግብፂ ወቕዒኡ ሓራ ኣውፂዎም። ኣማልኽቲ ተምልኾም ዘለኻ ዘፍርሁኻ ብጀካ ብክርስቶስ ዝምለኽ ኣምላኽ፣ ኣምላኽ ሓቂ፣ ካልእ እናተገዛእካ ዘፍሩኻ ዘሰንብዱኻ ዘለዉ ክትወፅእ ትደሊ፣ ንዓ ናብ ኣምላኽ። ኣምላኽ ሓቂ ተባሂሉ ኣሎ። ወንጌል ዮሃንስ 17:3 እንታይ ኢሉ? ንስኻ በይንኻ ኣምላኽ ሓቂ ምዃንካ ክፈልጡ፣ ንወድኻ የሱስ ክርስቶስ ንዓኣቶም ንምድሓን ከም ዝለኣኽካዮ እዚኣ እንተ ደኣ ፈሊጦም ናይ ዘለኣለም ኣምላኽ ሓቂ፣ ካልኦት ኣማልኽቲ ዘታልሉ፣ ብፍርሃት ዝገዝኡ፣ ብሕልሚ ዝረኣዩ፣ ተራእያትኒ፣ ተራእዩኒ፣ ኪድ ብሽም የሱስ። በይኑ ሓደ እግዚኣብሔር ኣብ መንጎ ኣምላኽን ሰብን ከ የሱስ ክርስቶስ ደሙ። ብመንገዲ የሱስ ዘይትረኽቦ ኣምላኽ ንሱ ኣምላኽ ኣይኮነን፣ ካልእ ኣምላኽ እዩ። ንዘለኣለም ባርያ ክገብረካ ክነብር፣ ባርያ ክገብረካ ክነብር። እግዚኣብሔር እሞ ፀሓይ የብርቐልካ ኣሎ ዶ? ዝናብ ከይህበኪ ዶ ኣሎ? እወ፣ ፈጣሪ እኳ እዩ፣ ሕያዋይ እኳ እዩ። ኣብ ኩሉ ተግባሩ ሕያዋይ። መዝሙር ዳዊት 145። ድሓር እንታይ ኢልዎም? ህዝበይ ክትኮኑ ድማ እወስደኩም፣ ኣምላኽ ከዓ እኾነኩም። ካብ ትሕቲ ኢድ ከቢድ ዕዮ ግብፃውያን ዘውፅኣኩም ኣነ እግዚኣብሔር ኣምላኽኩም ከም ዝኾንኩ ድማ ክትፈልጡ ኢኹም። ኣነ እግዚኣብሔር እየ ቅድም ኢሉ፣ ድሓር ኣምላኽኩም ይኸውን ኢሉ፣ ድሓር ከ ኣነ እግዚኣብሔር ኣምላኽኩም እኸውን። እግዚኣብሔርን ኣምላኽን እቲ ገዛኢ ንሱ ድማ ኣምላኽ ይኾን። ኣብ ልዕሊ ኩሉ ዝገዝእ ንዓይ እግዚኣብሔር ፈጣሪየ እዩ ሓደ፣ እግዚኣብሔር ገዛእየ እዩ ክልተ፣ እግዚኣብሔር ኣምላኸይ እዩ ይመልኽ ኣባይ ከዓ ካልኦት ክመልኩኒ ኣይፈቅድን እዩ። ንመን ተምልኽ? መን እዩ ዝመልከካ? ንመን ፍቓድካ ኣረኪብካዮ? የሱስ እኮ ኣምላኹ እግዚኣብሔር እዩ። ዋይ ስጋ ለቢሱ መፂኡ ፍቓዱ፣ ፍቓደይ ኣይደልን እየ ፍቓድ ዝለኣኸኒ እምበር ኢሉ ኣለዎ እኮ ከም ሰብ ፍቓድ። ወንጌል ዮሃንስ ምዕራፍ 5 ቁፅሪ 30፣ 31 ከምኡ እኳ እዩ ዝብል፣ ፍቓድ ዝለኣኸኒ እምበር ፍቓደይ ክገብር ኣይደልን እየ። ብምርጩ ካብ ጀሚሩ ክስጋዕ ዝውድእ ክሳዕ መስቀል ከዓ ፍቓድ ኣቦኡ ፈፂሙ ብኡ ዝሰመርኩ ፍትው ወደይ ክሳዕ ዝበሃል። ስማዕ፣ ስማዕ፣ ንመን ፍቓድካ ተግዝኦ? ንተግዝኦ ዘበለ ንዑ ባርያ ኢኻ። ካልኦት ኣማልኽቲ ዝመልክኹም ክርስትያን እየ እናበልኩም ሎሚ ንዑ ንኣምላኽ ኣቦ ጎይታና የሱስ ክርስቶስ ንሱ መድሓኒኹም ዝኾነ ኣምላኽኩም እንተ ደኣ ጌርኩሞ ከናግፈኩም እዩ። ግጉይ ፍልጠት ናብ ግጉይ ጸሎት ይመርሕ። እግዚኣብሔር ተመስገን ይኹን። ክንቅጽሎ ኢና። ኣርእስና ሰሚዕኩም ኣለኹም። ጸሎትኩም ጥዑይ ይኹን። ንጸሊ እምበኣር። ንሕሙማት ክጽሊ እየ። ንየሱስ ኣምላኽካ ግበሮ። ኣግዛእዮ፣ ፍቓድካ ሃቦ። ሽዑ ናባኻ ክኣቱ እዩ። ናባኻ ክኣቱ እዩ። ሰላም ክበካ እዩ። ብደሙ ሕድገት ሓጢኣት ኣሎ። ንዓይ ንሓጥእ ብንስሓ ተመለስ። ተመለስ እዩ። ካልእ ኣይምልኽን እየ። ብዘይካኻ በል፣ በሊ። ሽዑ ክፍውሰኪ እዩ። ክፍውሰካ እዩ። ጎይታ ነዞም ሓሚሞም ኣእዳዎም ኣብ ርእሶም ድዩ ኣብ ኣካላቶም ኣበይ ከም ዘንበሩ ኣይፈልጥን። ዋላ ዘርጊሖሞ እውን ክኾኑ ይኽእሉ እዮም ናብ ካልእ ሰብ። ሕጂ በየሱስ ስም ሕማሞም ክረግፍ፣ በየሱስ ስም ኣርዑት ሰይጣን ክስበር፣ በየሱስ ስም ገመዳት ናይ ረሲእነት ክብተኽ፣ ድሕሪት ዝጎቶም ዘበለ በየሱስ ስም ካብ ዝባኖም፣ በየሱስ ስም ካብ ድሕሪኦም ይበንጠስ፣ በየሱስ ስም ካብ ክሳዶም ከም ኣርዑት ይሰበር። ደም የሱስ የቃጽልካ ኣታ ርጉም። ልቐቕ ኣታ ሕማም፣ ብሰይጣን ተዘራእካ፣ ብዝተፈላለየ ምኽንያት ከዓ ዝመጻኻ፣ ኣእዳዎም ኣብ ዘንበርዎ ሕጂ በየሱስ ስም ሓዊ እግዚኣብሔር ይንደድ። በየሱስ ስም ኢድ ኣምላኽ ትምጻእ። በየሱስ ስም፣ ስም የሱስ ክርስቶስ እቲ ሓያል ስም ካብዚ ኩሉ ሕማም የናግፎም። ኣብ ቅድሚ ስም የሱስ ደው ክብል ዝኽእል ስም ናይ ሕማም፣ ስም ናይ ሸይጣን የለን። በየሱስ ስም ተናገፍ፣ በየሱስ ስም ተፈወስ፣ በየሱስ ስም ድሓን፣ ብሽም የሱስ ክርስቶስ ኣሜን። ኣጆኺ፣ ዘይትገብርዮ ግበሪ፣ ዘይትገብሮ ግበሪ። እመን፣ ተስኢ። ኣሜን።